أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله نحمده ونستعينه ونستغفره ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له. وأشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله. أما بعد، ዝኸበርኩም ኣሕዋት፣ ዝኸበርኩም ኣሓት፣ السلام عليكم ورحمة الله وبركاته. መበል ካልኣይ ክፋል ሉጥ ዓለይሂ ሰላም ፓርት 2 ማለት እዩ፣ ክንቅጽል ኢና። ሉጥ ዓለይሂ ሰላም ኣፋሊጥናዮ ነርና ማለት እዩ። ኣብታ መጀመርያ ክፋል ወዲእናዮ ዝነበርና ከዓኒ ኣብ ኣላህ ስብሓን ወተዓላ እንታይ ኢሉ ኣብ ሱረት ነምል፣ بسم الله الرحمن الرحيم. ولوطا إذ قال لقومه أتأتون الفاحشة وأنتم تبصرون. ናይ ቆሙ ሉጥ ማለት እዮም እቶም ህዝቢ፣ እቲ ጉዳይ ረቢ ዘይፈትዎ ስራሕ ግደፍዎ ምስ በሎም ብፍጹም ክቕበልዎ ኣይከኣሉን። ምኽንያቱ ንሳቶም ከዓኒ፣ ያዕኒ፣ ሱብሓነላህ፣ እቲ ናሃቶም በሻዓ፣ እቲ ናሃቶም ሕማቕ ስራሕ፣ እቲ ናሃቶም ብጣዕሚ ረቢ ዝጸልኦ ስራሕሲ፣ ንሱ ንዕኡ ከማን ተሓቢኦም ኣይኮኑን ዝገብርዎ ነይሮም፣ ብዕሊ እዮም ነይሮም ዝገብርዎ ማለት እዮም። ያዕኒ፣ ኣላህ ስብሓን ወተዓላ እንታይ ኢልዎም? أتأتون الفاحشة وأنتم تبصرون أئنكم لتأتون الرجال شهوة من دون النساء بل أنتم قوم تجهلون። ኣብ ሱረት ነምል ما زلنا ማለት እዩ፣ 56፣ 57። ያዕኒ፣ እዚ እቲ ናሃቶም መዋሰፋት፣ እቲ ናሃቶም ዓይነት ከኣ ረብል ዓለሚን ዝገለጾም ማለት እዩ። እዞም ህዝቢ እዚኦም ብጣዕሚ ሕማቕ ስራሕ ምስርሖም ረብል ዓለሚን እንታይ ኢልዎም? ሙጅሪሚን ኢልዎም። ሙጅሪሚን፣ ሙስሪፊን፣ ፋሲቂን፣ ሙዕተዲን፣ ጃሂሊን፣ ያዕኒ ኩሉ ዓይነት ሕማቕ ጠባይ ወይ ሕማቕ ዓይነት ኣገላልጻ ንሓደ ትገልጾ ትኽእል። በቃ ዘየለ ሕማቕ ነገር ኣብኣቶም ኣይነበረን ማለት እዩ። ኣላህ ስብሓን ወተዓላ ብሕማቕ መንገዲ ገይሩ እዞም ሰብ እዚኦም ሕማቕ ዝገብሩ ዝነበሩ ሰባት ገሊጽዎም ማለት እዮም። ሙጅሪሚን፣ ያዕኒ ከም ሙጅሪም፣ ሓደ ሙጅሪም ክትብሎ ከለኻ ሓደ ሰብ በቃ ካብ መጠን ንላዕሊ ናሃቱ ክሪሚናል ዝበዝሐ ዝበርትዐ ማለት እዩ። ሙጅሪም ይበሃል። በቃ ሰብ ክቐትል ከሎ፣ ሕማቕ ክገብር ከሎ፣ ያዕኒ ካብ መጠን ንላዕሊ ክሓልፍ ከሎ ኢኻ ሙጅሪም ትብሎ ሓደ ሰብ። ዝተፈላለየ ጠባይ ከርኢ ከሎ፣ ረቢ ዘይፈትዎ ናይ ሸይጣን ስራሕ ማለት እዩ። እዞም ሰብ እዚኦም ከዓ ኩሉ ዓይነት ጠባያት ወይ ድማ መዋሰፋት ነይርዎም ማለት እዩ። ለኣኑ ኣላህ ስብሓን ወተዓላ እንታይ ኢልዎም? بل أنتم قوم تجهلون። ኣብ ሱረት ነምል፣ ولوطا إذ قال لقومه إنكم لتأتون الفاحشة ما سبقكم بها من أحد من العالمين أئنكم لتأتون الرجال أو تقطعون السبيل። ኣብ ሱረት ኣልዓንከቡት፣ ያዕኒ ሙጅሪሚን፣ ቁጣዕ ጥሩቅ፣ ቁጣዕ ጥሩቅ ከዓኒ ሸፋቱ ማለት እዮም። وتأتون في ناديكم المنكر፣ ያዕኒ ሽፍትና ድዮም ዘይገብርዎ እንታይ፣ ወላ ሓንቲ ዘይገብርዎ ሕማቕ ነገር ኣይነበረን፣ ኩሉ ይገብርዎ ነይሮም ማለት እዩ። እቲ ሙንከር ከኣ፣ እቲ ሕማቕ ስርሖም ከኣ ኣብ ናዲኩም፣ ናዲ ማለት ከምዚ ቦትኦም፣ ከምዚ ዲስኮቴክ ኣብዚ እዋን፣ ኣብዚ ዘመንና፣ ናይ ደቂ ተባዕትዮ ዲስኮቴክ ናይ ባዕሎም ናዲ ምሽ ኣለዎም እዩ፣ ከምዚ ክላብ ማለት እዩ። ከም ክላብ ዓይነት ማለት እዩ ናዲ። ኣብቲ እዋን እቲ እውን ነይርዎም። ኣብቲ ናቶም ክላብ ኮይኖም እዮም ብዕሊ ብግልፂ፣ ያዕኒ ጀሃረን ወነሃረን፣ ምንም ሕፍረት የለ፣ ሓያ የለ፣ ፍርሓት የለ፣ ወላ ሓንቲ ያዕኒ የነበሮምን። ስብሓንላህ። ኣብቲ ቦታ ናሃታቶም ተኣኪቦም፣ ምንም ብዘይ ሕፍረት ነገር፣ ከማን ንዕኡ ከይኣክል እንኳን ክሓፍሩሲ ይትርጀጉ፣ ይስሕቁ፣ ይላገጹ ነይሮም ማለት እዮም። ያዕኒ ናይ ትርጅግና ሰሓቕ ዘረባ ከይተረፈ ይውስኽሉ ነይሮም ማለት እዮም። فالله سبحانه وتعالى فتجمعت فيهم صفات الشر ኢሉ ኣላህ ስብሓን። እዞም ህዝቢ እዚኦም በቃ ኩሉ እቲ ሕማቕ ስራሕ፣ እከይ ግብሪ፣ ያዕኒ ብጣዕሚ ሸረኛታት ማለት እዮም። ኣብ ኣዱንያ ዝተባህሉ ሰባት እዮም ኮይኖም ማለት እዮም። وتعب معهم لوط عليه السلام። ሉጥ ድማ ንዕኦም ክልምን ልክዕ ከምቶም ካልኦት ኣንብያታት ማለት እዩ ትዒቡ። ለኣኑ እሱ ሓላፍነት ኣለዎ። ረብል ዓለሚን ኣጠንቅቆም ኢልዎ ተላኢኹ ማለት እዩ። ነቢ ኮይኑ ተላኢኹ። وأخذ يدعوهم፣ ክልምኖም ጀሚሩ፣ ዳዕዋ ክገብረሎም ጀሚሩ ማለት እዩ። እንታይ ኢሉ ኣላህ ስብሓን ወተዓላ? بسم الله الرحمن الرحيم። كذب قوم لوط المرسلين። ቀውሙ ሉጥሲ ነዞም መልእኽተኛታት ዝመጽኦም ክሒዶም ማለት እዮም። إذ قال لهم أخوهم لوط። ሉጥ ከዓ ሓዎም ማለት እዩ፣ ሓደ ካብኣቶም ስለ ዝነበረ፣ ألا تتقون ኢልዎም። ረቢ ትፈርሑን? ألا تتقون إني لكم رسول أمين። ኣነሲ ረቢ ዝለኣኸኒ ንዓኻትኩም እሙን መልእኽተኛ እየ። فاتقوا الله وأطيعون። ረቢ ፍርሑ፣ ግደፉ፣ ተኸተሉኒ ኢልዎም። وما أسألكم عليه من أجر። ኣነ ኸዓ ካባኻትኩም ሓንቲ ኣጅሪ፣ ሓንቲ ነገር ኣይደልን እየ ካባኻትኩም። إلا على الله رب العالمين. إن أجري إلا على الله رب العالمين. ኣነ ኣጅረይ ዝጽበሲ ካባኻትኩም ኣይኮነን። ካባኻትኩም ዝደልዮ ነገር የለን። ኣነ ናተይ ኣጅሪ ዝጽበዮ ካብ ረብል ዓለሚን። ረቢ ሓደ ዋሕዳንያ ጎይታ ፈጣሪ ናይ ዓለም ብምሉኡ ረብል ዓለሚን ክበሃል ከሎ፣ ረብል ዓለሚን ናይ ኩሉ ኸላቂ ማለት እዩ። ሰማይ፣ መሬት፣ ጅኒ፣ በኒ ኣደም፣ መላኢካ፣ ኩሉ ጀና፣ ሓዊ፣ ኩሉ ዝኸለቐ ጎይታ ረብል ዓለሚን ይበሃል። ኣብ ሱረት ሹዓራ 160 ስጋብ 165። እዚ ዓይነት ዱዓ ኸዓ ዘርእየና ወይ ዳዕዋ ዘርእየና እንታይ ማለት እዩ? ልክዕ ከምቶም ናይ ካልኦት ኣሕዋቱ ኣንብያ ቅድሚ ሕጂ ዝብልዎ ዝነበሩ ማለት እዩ። ዳዕዋ ኩሉ ኣንብያ፣ ያዕኒ እንታይ እዩ ዳዕዋ ናቶም ነይሩ? ኣንቱም ግደፉ፣ ሕማቕ ስራሕ ኣይትስርሑ፣ ንረብኹም ተገዝኡ። እዚኣ እያ ዋሕዳንያ፣ ሓደ ጎይታ ተገዝኡ፣ ንኻልእ ኣይትገዝኡ፣ ሕማቕ ስራሕ ኣይትስርሑ። فما كان جواب قومه إلا أن قالوا። እንታይ ኢሎም መሊሶምሉ ማለት እዮም? ከምቲ ረብል ዓለሚን ኣብ ቁርኣን ዝነገረና፣ فما كان جواب قومه إلا أن قالوا ائتنا بعذاب الله إن كنت من الصادقين። ኣብ ሱረት ኣልዓንከቡት፣ እንድሕር ሓቀኛ ኾንካ፣ ልክዕ ከምቶም ካልኦት ኣንብያ ዝተባህልዎ ማለት እዮም። ሓቀኛ ተኾንካስ እንታይ ዓዛብ ኢኻ? እስከ ኣርእየና። ክፍክሩ ጀሚሮም ማለት እዮም። እቲ ትብሎ ዘለኻ ዓዛብ ከውርደልኩም እዩ ረቢ ትብል ዘለኻስ ኣምጻዮ እስከ ክንሪኦ ኢሎም ማለት እዮም። ኣብ ሱረት ኣልዓንከቡት 29። نفس الرد الذي رد به قوم نوح وهود وعاد። ያዕኒ ልክዕ እታ መልሲ ዝመለስዋ ልክዕ ናይ ቆም ናይ ኑሕ ናይ ህዝቢ ከምኡ ኢሎም መሊሶም፣ ንሁድ ከምኡ ኢሎም መሊሶምሉ፣ ዓድ እንድሕር ትዝክሩ ኮንኩም ከምኡ ኢሎም መሊሶምሉ። لما تحدوا፣ ያዕኒ እቲ ፈኸራ ዝፍክርዎ ዝነበሩ፣ قالوا ائتنا بالعذاب፣ ኣምጻእልና እስኪ፣ እቲ ዓዛብ ትብሎ ዘለኻስ ኣምጻእልና። ኩሎም ቅድሚ ሕጂ እውን ከምኡ እዮም ኢሎም፣ ዓዛብ ኣምጻእልና ይብሉ፣ ረብል ዓለሚን ከዓኒ ይኸስፎም ነይሩ ማለት እዩ። ሕጂ ኸዓ እዚኦም ከኣ ግዲኦም ከምኡ ይብሉ ኣለዉ ማለት፣ ائتنا بعذاب الله إن كنت من الصادقين። ኣብ ካልእ ኣያ ኸዓ እንታይ ኢሎም ማለት እዩ? ولقد أنذرهم بطشتنا። ኣላህ ስብሓን ወተዓላ ሰይድና ሉጥሲ ኣጠንቂቕዎም እዩ ረብል ዓለሚን። ግደፉ፣ ረብል ዓለሚን ከይንተቕም፣ ሕማቕ ከይፈድየኩም ግደፉ ኢልዎም ኣብ ሱረት ኣልቀመር 36። حذرهم ونبأهم أنهم سيتحطمون، سيبطش بكم الله عز وجل። በቃ ኣላህ ስብሓን ወተዓላ ሕማቕ ኣቀጻጽዓ ክቐጽዐኩም እዩ፣ ግደፉ ኢልዎም። فتماروا بالنذر። ያዕኒ ኣብ ካልእ ኣያ ኸዓ فتماروا بالنذر። وفي آية أخرى فما كان جواب قومه إلا أن قالوا أخرجوا آل لوط من قريتكم إنهم أناس يتطهرون። ካብኡ ሕሉፍ ሓሊፉሲ፣ እንታይ ኢሎም ማለት እዮም? እዚ ሉጥ ዝበሃል ምስ ህዝቡ፣ ምስቶም ናሃቱ ቤተሰቡ ኣውጽዎ። እዚ ጠሃራ ስለ ዝኾነ ዝደሊ፣ ጽርየት ስለ ዝደሊ ኣውጽዎ በቃ። ምኽንያቱ ንሳቶም ሕማቕ እዩ ስርሖም፣ ያ ብዕልግና እዩ ስርሖም። ረቢ ዘይፈትዎ ስራሕ ስለ ዝኾነ ንሱ ኸዓ ጣህር እዩ። ነቢ እሱን ፋሚሊኡን ከምዚ ስራሕ እዚ ሕማቕ እንዳገበሩ እንዳረኣየ እንታይ ኢሎም መጠረሽትኡ እምበኣር ይውፅኣልና ካብዚ ቦታ፣ ካብዚ ከተማና፣ ካብዚ ቀርያ ማለት እዩ፣ ይውፃእ ኢሎም፣ ይሰጎግ። لأنهم إنهم أناس يتطهرون። ያዕኒ ዘርእየካሲ እቲ ናሃቶም ጀሪማ፣ ናሃቶም ሸረፍ ጀሪማ ንዕኦም ያዕኒ ብጣዕሚ ጽቡቕ ገይሮም ወሲዶሞ ማለት እዩ። ያዕኒ ስብሓንላህ፣ እቲ ጠሃራ ምዃን ሕማቕ ገይሮም ወሲዶሞ። ያዕኒ ኣብዚ ቦታ፣ ኣብዚ ቀርያ ናህና ኩልሆም ያዕኒ ኣብቲ ኡ ዝነበሩ ወፍቲ ዝቕመጠሉ ቀውሙ ሉጥ ህዝቡ ማለት እዩ፣ ኩሎም ፈዋሕሽ እዮም ዝገብሩ ነይሮም። ፍጁር ወፈዋሕሽ፣ ሓደ ጥዑይ ታእሹም ዝገብር ኣይነበረን። ያዕኒ ሕጂ እቶም ሙተጠሂሪን እቶም ናይ ቀውሙ ሉጥ ማለት እዮም። كلهم أهل فسق وفجور وفحش إلا لوط وابنته فقط والباقي كلهم أهل فحش። ያዕኒ ኣብታ ቦታ ሲ ብጀካ ሰይድና ሉጥን ክልተ ደቁ ጓላት ከኣ ንሳተን እየን ጥራይ ዓፊፋት ሸሪፋት ነይረን ማለት እዩ። ካልኦት ኩላቶም ሕማቕ ስራሕ ዝገብሩ ማለት እዮም። ወኩፍር፣ ያዕኒ ኩፍር ከኣ ነይርዎ ማለት እዩ። ምስቲ ሕማቕ ምስራሖም ከኣ ኩፋር እዮም ነይሮም ማለት እዮም። ما عاقبهم على إخراجهم لوط عليه السلام يطردونهم من القرية። ያዕኒ ወላ ሓንቲ ይበለን፣ ካብኡ ምስጓጎምሲ ምንም ኣይገበሮም። قالوا لئن لم تنته يا لوط لتكونن من المخرجين። قال إني لعملكم لمن القالين። ኢሎሞ፣ እስኻ እንድሕር ዘይትገድፈና ኮንካ፣ እንድሕር ሱቕ ዘይትብል ኮንካ፣ በቃ ካብዚ ቦታ ክንወፀካ ኢሎሞ። ኣነሲ ነዚ ስራሕኩም እዚ ፍጹም ኣይድግፎን ኢልዎ። ያዕኒ وأعتزلكم وأخذ يدعو عليهم። ድሕሪኡ መጠረሽቱ እንታይ፣ ኣነ ካባኻትኩም ምርሓቕ ይሕሸኒ እምበር፣ ትገብርዎ ዘለኹም እከይ ስራሕ፣ እከይ ግብሪ ኣይድግፎን እየ። ሕጂ እንታይ ኢና ሕጂ ክንርኢ ዘለና? ሓደ ሰብ ሕማቕ ስራሕ እንዳረኣየ፣ ዘይከውን ሽርክ እንዳረኣየ፣ ሕጂ ብዙሕ ሕቶታት እውን ይመጽእ እዩ። ካልእ ሰባት ኣሕዋትና፣ ኣስላም ኣሕዋትና ኣስላም እንዳበሉ ኣብ ተፈላለየ ዓድታት ሽርክ እንዳገበሩ ክንሪኦም ከለና፣ ንሕናስ ከም ኣስላም መጠንሲ ሱቕ ክንብል ይግብኣና ዶ ወላ ኣይግብኣናን? ኩላህና ነብስና ንሕተት። እዚኦም ኣንብያ እዚኦም ድሕሪኦም ዝነበሩ ክንደይ ሳሊሒን ከማን ሕማቕ። ንሕና ኡመት ሙሓመድ እኮ እቲ كنتم خير أمة أخرجت للناس تأمرون بالمعروف وتنهون عن المنكر ኢሉ ረብል ዓለሚን። كنتم خير أمة أخرجت للناس تأمرون بالمعروف وتنهون። እዛ ኡማ እዚኣ ኸይርያ ዝገበረላ ምኽንያቱ እኮ أمر بالمعروف ونهي عن المنكر ስለ ትገብር እያ ማለት እዩ። እወ፣ بسم الله الرحمن الرحيم። እንታይ ኢሉ ኣላህ ስብሓነ ወተዓላ ኣብ ሱረት ኣል ዕምራን ኣያ 110፣ كنتم خير أمة أخرجت للناس تأمرون بالمعروف وتنهون عن المنكر وتؤمنون بالله ولو آمن أهل الكتاب لكان خيرا لهم منهم المؤمنون وأكثرهم الفاسقون። ከምዚ እንዳበለና ረብል ዓለሚን ንሕና፣ ያዕኒ ንስኻትኩም ኡመት ሙሓመድ ኸይርያ ዘለዋ እኮ ንምንታይ እያ ኸይረኛ ኡማ ተባሃለት? ሕማቕ ክትርኢ ከላ ሕማቕ እዩ ግደፉ ትብል፣ ንጽቡቕ ድማ ጽቡቕ ግበሩ ኢላ ትእዝዝ። تأمرون بالمعروف وتنهون عن المنكر። ማዕሩፍ ተኾይኑ ማዕሩፍ ንግበር፣ ጽቡቕ ንግበር፣ ኸይሪ ንግበር ትብል። ሕማቕ ክትርኢ ከላ ከኣ እዚ ሕማቕ እዚ እኮ ረቢ ይፈትዎን እዩ፣ ግደፉ፣ اتقوا الله፣ መውዒዛ ዝህብ ሰብ፣ ረቢ እኮ ከምዚ ይበለን እዩ ኢሉ ዝዛረብ እዩ እቲ ኸይርያ ዘግበሮ እምበረይ ሱቕ ኢሉ ኣይኮነን። ስለዚ ንሕና ሕጂ ብዚ እዋን እዚ ግን ክንሰምዕ ከለና እንታይ እዩ፣ ካልእ ሰብ እንዳረኣዮ እንዳሰምዖ ሽርክ እንዳገበረ እንዳሃለወ፣ ዋእ እንታይ ክብለኒ እዩ ንዓይ፣ ክጸልኣኒ እንድዩ እሞ፣ ከምዚ እንድሕር ኢለሲ ክኹሪ እንድዩ፣ ክቕየመኒ እንድዩ። ሕጂ እቲ ናይ ረቢ ኣምሪ ዝሃበና ንኹላትና፣ ንኹላትና ኡመት ሙሓመድ፣ እዚ ኣያ እዚ ንኹላትና ዝምልከተና እዩ። ካብ ዓለም ጀሚሩ ንእሽተይ ዝፈልጥ፣ ውሕድ ዝፈልጥ፣ ቁሩብ ዝፈልጥ፣ ብዙሕ ዝፈልጥ፣ ወሃከዛ ኩሉ ዓላ ሓሰብ እቲ መስኡልያ ናሃቱ፣ ከምቲ ክእለቱ ናሃቱ ማለት እዩ። ኣብ ዝኾነ ዝረኣዮ ሕማቕ ነገር፣ ንኣብነት ዙልሚ ክርኢ ከሎ፣ ሰብ ክዝለም ከሎ ከይዱ፣ اتق الله፣ ዋእ ንምንታይ ትዘልም? ረቢ እኮ ኣይትዝለም ኢሉ እዩ። እንታይ ገይሩካ ሰብ እዚ ትዘልሞ ኣለኻ? ሓቁ ምልሰሉ፣ ወሃከዛ። ንጽቡቕ ነገር ድማ ይደፋፍእ። እዚ እዩ እቲ ናህና ንዓና ዝፈላልየና ካብ ካልእ ኡማ ማለት እዩ። እዚ እንድሕር ገዲፍና ግን ኸይር ኡመትን ኣይንኸውንን ኢና ማለት እዩ። ንምንታይ? ያዕኒ ሓታ ነቲ ረቢ ዝጸልኦ ስራሕ እንዳረኣና ኣብ ቅድሚ ዓይንና ሱቕ ንብል ኣለና። ንምንታይ? ንመስላሓትና ጠቕምና፣ ከይንጻላእ፣ ከይንበኣስ፣ እከለ ከይኹሪ፣ ከምዚ ከይብሉና፣ ከምዚ ከይብሉና ተባሂሉ እዩ። ላኪን እቲ ናይ ረቢ ዘኹርዮ ምዃኑ ግን ንርስዕ ኣለና ማለት እዩ። ስለዚ ናይ ኣንብያ ስራሕ ከማን ከምኡ እዩ ነይሩ። እንታይ እዩ? ሕማቕ ዝረኣይዎ ስራሕ ሱቕ ኣይብሉን ነይሮም። ግደፉ፣ ረቢ ዓዛብ ከምጸልኩም እዩ። ሕጂ እውን እኮ ረብል ዓለሚን እዚ ኩሉ ዓዛብ ዝወርደና ዘሎ፣ እዚ ኩሉ ስቓይ፣ እዚ ኩሉ ነንሕድሕድና ክንደይ ዝረኣይ ዘሎ ብዝኑብና ስለ ዝበዝሐ እዩ። ነንሕድሕድና ኸኣ ስለ ዘይንመዓዓድ፣ ዘይንናሳሳሕ፣ ዘይንዘኻኸር ስለ ዝኾንና። ምኽንያቱ ያዕኒ ኡመት ሙሓመድ ኮይና፣ ያዕኒ المؤمن مرآة أخيه፣ ናይ ግድን الدين النصيحة፣ እዚታት እንዳበለና ከሎ እዚ ኩሉ ገዲፍናዮ ማለት እዩ። ሕጂ እቲ ሰብ ኣብ ካልእ ኣብ ኣዱንያ ስለ ዝኣተና ያው እንዳፈራሕና ማለት እዩ። ምኽንያቱ እቲ ናይ ኣዱንያ ስለ ብሊጽና ስለ ዝረኣናዮ፣ እቲ ሰብ እውን ከይቕየመልና ኢልና ስለ ዝወሰድናዮ፣ በቃ ድላዩ ይግበር፣ ኣነ እንታይ እተወኒ? ላኪን ኣይኮነን። ኣብ እስልምና ትሕተተሉ ኢኻ። ያዕኒ من رأى منكم منكرا ኢሉ ረሱል ሰለላሁ ዐለይሂ ወሰለም፣ من رأى منكم منكرا فليغيره بيده፣ ብኢዱ ክቕይሮ ተኽኢሉ ይቐይሮ። فإن لم يستطع فبلسانه፣ ብመልሓሱ። فإن لم يستطع فبقلبه وذلك أضعف الإيمان። ያዕኒ ሰለስተ ደረጃ ኣለዎ ማለት እዩ። ሓደ ሰብ ሕማቕ ተሪኡ ብኢዱ ክቕይሮ ኣለዎ። ብኢዱ ተዘይኽኢሉ ብመልሓሱ፣ ብመልሓሱ ተዘይኽኢሉ ብልቡ፣ እዚ ኸኣ أضعف الإيمان። ሕጂ ወላ ሓታ ብልቢ ከማን ኣይንቃወምን ኮይና ንሕና። ክንደይ ሰብ ማዕስያ እንዳገበረ እንከሎ፣ ሰብ ክንደይ ሓራም ክገብር እንዳረኣናዮ፣ ማንም ሰብ ኣፉ ከፊቱ ይዛረብን እዩ። እዛ ኩላ ኣስላመይቲ፣ እዚ ኩሉ እስላማይ ክንደይ ነገር ፋሒሻ እንዳገበረ፣ ካብ ዚና ዝዓቢ የለን፣ ዚና እንዳተገበረ እንዳተራእየ፣ ጓደኛ እንድዩ፣ ዓርካ እንድዩ፣ ከምዚ እንድዩ፣ ቦይፍሬንዳ እንድዩ፣ ገለ እንዳተባሃለ ኖርማል፣ ምንም ሰብ ኣይስምዖን እዩ። ላኪን ብሓላል ክልተ ሰለስተ ዓቒዱ ተተሰሚዑ ግን ኩሉ ዓዲ ሙሉእ ይዛረብ፣ ከም ሓራም ገይሩ የቕምጦ። ያዕኒ ወከኢኑ እቲ ሓራም ሓላል ኮይኑ፣ እቲ ሓላል ሓራም ኮይኑ፣ ያዕኒ ስብሓንላህ። እዚ ኸኣ لا يجوز። ምኽንያቱ ንሕና ረቢ ዝሓለለልና ጥራይ ኢና ክንጥቀም ዝግብኣና። ነቲ ሙንከር ከኣ ሱቕ ክንብል የብልናን። ምኽንያቱ ኩሉ ገገዝኡ ቦታ ከምኡ ስለ ዘለዎ፣ ያዕኒ ከኢኑ ይፈርሕ ከይፈዳዳሕ፣ ያዕኒ እቲ ሓደ ተተዛሪቡስ እቲ ሓደ ከመይ ገይሩ ናይቲስ ይፈልጥ እንድዩ ዓይነት። ላኪን ከምቲ ግዴታ እስልምና ዝገበሮ ግን ብሕልፊ ከምዚ ናይዚኦም ቆሙ ሉጥ ርኢኹሞም። ንሳቶም ፋሒሻ ዓለነን እዮም ዝገብርዎ ነይሮም። ሕጂ ከዓ ሓደ ሰብ ኣስላማይ ሙእሚን ተባሂሉ እንዳሃለወ፣ ኣስላመይቲ ጓል ኣስላመይቲ እንዳተባሃለት እንዳሃለወት ብዕሊ ዓርኪ ሒዛ ክትከይድ እንከላ ብዘይ ዓቕዲ፣ ሰብ ተተዛረበ ከማነይ እንታይ እሞ ክበሃል? ንሳ እኳ ሓታ ኢዛ ብቱሊቱም ፈስተቲሩ ኢሉና፣ ያዕኒ ባላ እንተመፂዎ ከማን ብሱትራ ይገበር ዓለል ኣገል፣ ምክንያቱ ፋሕሻ ከይበዝሕ። እዚኦም ሕጂ ከምኡ እዮም ነይሮም። ሓታ እቲ ሕማቕ ስርሖምሲ ተሓቢኦም እኳ ከይገብርዎምሲ ኣብ ዕሊ ብዕሊ በቃ ኣብ ናሃቶም ክላብ ኮይኖም ሰብ እንዳረኣዮም ሰብ እንዳሰምዖም፣ ያዕኒ ወልዕያዙ ቢላህ ማለት እዩ። ሕጂ ንሕና እውን ኣብዚ እዋን እዚ ኣይገርምን እዩ። ከምኡ ወላ እኳ ከም ናሃቶም ኣብቶም ካልኦት ጸዓዱ ይኹኑ ካልኦት ብዕሊ እንተገበርዎ፣ ኣብቲ እስላማይ ከማነይ ክንደይ ፋሒሻ ብዕሊ እዩ ዝገብሮ ዘሎ ሎሚ። ወላ ሓደ ሰብ ከዓ ኣይዛረብን እዩ። እንታይ ኢሉ ክዛረብ? ተእተወካ ስለ ዝበሃል ማለት እዩ። ስለዚ እዚታት ምስቲ ዋቅዕ እቲ መጀመርያ ትማሊ እንታይ ክብል ኢለ ነይረ፣ እቲ ናይ ቀሰሰል ኣንቢያ እሲ ኣብቶም ኣንቢያ ግዜ ጣት ጥራይ ድዩ ኮይኑ ዘይድገም ዝመስለና? ኣብዚ ህይወትና ሕጂስ ኣይረኣይን ድዩ? ይረኣዩ ኣጸቢቑ። እንድሕር ኣማዛዚናዮ፣ እንድሕር ኣተሓሒዝናዮ ምስቲ ቀሰሰል ኣንቢያ ዝነበረ ቅድሚ ሕጂ ምስቲ ህይወትና ዘሎ ፍጹም ኣይፈላለይን። እንታይ ደኣ ከም ዝበልኩኹም እቲ ቦታ ክፈላለ ይኽእል፣ እቲ ቴክኖሎጂ ክፈላለ ይኽእል፣ ላኪን እቲ ሕማቕ ስራሕ ግን ህዎ ሕማቕ ሕማቕ። ያዕኒ ካብቲ ረቢ ዝፈጠሮ ዱንያ ጀሚሩ፣ ካብ ሰይድና ኣደም ዝኸለቆ ጀሚሩ ሕማቕ ስራሕ ህዎ ህዎ ሕማቕ ሕማቕ፣ ጽቡቕ ስራሕ ከዓ ጽቡቕ ጽቡቕ እዩ። ከምኣ ኢሉ ኣይፈላለይን እዩ። እንታይ ደኣ ግዜን ቦታን ኣሰራርሓን ክፈላለ ይኽእል ማለት እዩ። ስለዚ እቲ ሙንከር ሙንከር እዩ፣ ረቢ ዝጸልኦ እዩ። እቲ ኸይሪ ከዓ ኸይሪ እዩ፣ ንሱ ረቢ ዝፈትዎ ማለት እዩ። ስለዚ ንሕና እውን ሓላፍነት ከም ዘለና፣ ሕማቕ ስራሕ ክንርኢ ከለና ሱቕ ክንብል ከም ዘይብልና እስልምና ነጊሩና እዩ። ሱቕ ዝበለ ከዓ ያዊ ጽባሕ ንጎ ክሕተተሉ ማለት እዩ። ያዕኒ ኣሳክቱ ዓነል ሓቅ ሸይጣኑን ኣኽረስ ኢሎም። ያዕኒ ናይ ሓቂ እንዳፈለጠ ሱቕ ኢሉ ዝርኢ ምንም ዘይገብር ከምዚ ዝምተኛ ወይ ሱቕ ዝበለ ሸይጣን እዩ ዝሕሰብ ማለት እዩ። ስለዚ ኣብ ዝኾነ ሕብረተሰቡ ኣስላማይ ንዕኡ፣ ምክንያቱ እቲ ሕብረተሰቡ ስለ ዝግድሶ፣ ሕማቕን ጽቡቕን ክርኢ እንከሎ ኣብቲ ጽቡቕ ክሕጎስ ይድግፎ፣ ኣብቲ ሕማቕ ከዓ ክቃወም ወክቕይሮ ክኽእል ከም ዘለዎ፣ ተኽኢሉ ብኢዱ፣ ተዘይክኢሉ ብመልሓሱ፣ ተዘይክኢሉ ከዓ ብቀልቡ፣ ወዛሊከ ኣድዓፍ ልኢማን፣ እቲ ናይ ቀልቢ እቲ ዝወሓደ ማለት እዩ። ላኪን ብኢድካ እንዳኸኣልካ ግን ናብ ቀልብኻ ኣይትነጥርን ኢኻ፣ ብመልሓስካ እንዳኸኣልካ ናብ ቀልብኻ ኣይትነጥርን። ወሃከዛ ደረጃ ደረጃ ገይርዎ ማለት እዩ እስልምና እቲ ኣሕካም። ስለዚ ንሳቶም እንታይ ክብሉ ጀሚሮም ማለት እዮም? በቃ ኣምጻኣልና፣ እቲ ትብሎ ዘለኻ ስቓይሲ ኣርእየና። ቃሉ ለኢን ለም ተንተሂ ያ ሉጥ ለተኩነና ምነል ሙኽረጂን፣ ቃለ ኢኒ ለዓመለኩም ለምነል፣ በቃ እዚ ስራሕኩም እዚ ኣይድግፎን፣ ኣነ እውን ክርሕቕ እየ ካባትኩም ኢሉ ማለት እዩ። ድሕሪኡ ዱዓ ክገብር ጀሚሩ፣ ንረቢ ክልምን ጀሚሩ ማለት እዩ። መጠረሽትኡ ረቢ ነጅኒ ወኣህሊ ሚማ ያዕመሉን ኢሉ። ልክዕ ከምቶም ካልኦት ይልምኑ ይልምኑ፣ ያዕኒ ዳዕዋ ይገብርዎም፣ በጃኹም ግደፉ ይብልዎም። መጠረሽትኡ ግን ካላስ ኣይከኣለን ማለት እዩ። ረቢ ነጅኒ ወኣህሊ ሚማ ያዕመሉን፣ ካብዚ ዝገብርዎ ዘሎ ሕማቕ ስራሕ ያ ረቢ ኣድሕነኒ ንዓይን ንቤተሰበይን ኢሉ ዱዓ ገይሩ ማለት እዩ። ኣብ ሱረት ሹዓራ 169። وفي آية أخرى لما يئس منهم وأصروا على إخراجه ما استطاع حتى أن يدعوهم قالوا تدعنا፣ ያዕኒ ንስኻ ግደፈና ወይ ድማ ሰነጥሩዱክ ኢሎሞ ማለት እዩ። ካብዚ ቀርያ ክነውፀካ ኢና። ምክንያቱ ለሚኑ ለሚኑ ምንም ክገብር ኣይከኣለን ማለት እዩ። ድሕሪኡ فجلس في بيته يعبد الله عز وجل وما كان عنده يعني عصبة، جاءهم مهاجر ما كان عنده قبيلة أو عائلة تنصره، ليس معه أحد يعني يأوي إليه، فجلس في بيته وأخذ يدعو عليهم። ሕጂ ሰይድና ሉጥ ጠብዓን ኣብቲ ዓዲ ዝኸዶ ማለት እዩ፣ ምንም ንዕኡ ቤተሰብ ወይ ድማ ናሃቱ ዘርኢ ዝከላኸለሉ ሰብ ኣይነበሮን፣ ወላ ሓደ ኣይነበሮን። ስለዚ እንታይ እዩ እታ መጠረሽታ ገይሩ? ኣብታ ገዝኡ ኮይኑ ንረቢ ክልምን ጀሚሩ ማለት እዩ። قال رب انصرني على القوم المفسدين። ኣብ ሱረት ኣልዓንከቡት 30 እንታይ ኢሉ? ያ ረቢ ካብዞም ፈሳድ ዝገብሩ ዘለዉ ህዝቢ እዚኦም ኣድሕነኒ በቃ ኢሉ፣ ኣንስረኒ፣ ኣዕውተኒ፣ ባዕልኻ ጎይታ ይርድኣኒ ኢሉ ማለት እዩ። هذا وصف آخر لهم፣ ያዕኒ መጠረሽታ ዝወሰፎ ማለት እዩ። انظروا كيف تجمع عليهم الأوصاف፣ ያዕኒ ረብል ዓለሚን ይገልጸልና ማለት እዩ። እቲ ናሃቶም ካራክተር ወይ እቲ ናሃቶም ጠባይ ወይ እቲ ናሃቶም ዓይነት ሲፋት ማለት እዩ፣ ከመይ ዓይነት ተኣኪቡ ማለት እዩ። عندها استجاب سبحانه وتعالى وأرسل الرسل والملائكة جبريل وميكائيل وملك الموت، في رواية كان معهم إسرافيل عليهم السلام، فذهبوا إلى إبراهيم أولا ليبشروه بإسحاق عليه السلام. إبراهيم عليه السلام سألهم። ሕጂ ምስ ከፍኦ ማለት እዩ፣ ዱዓ ምስ ገበረ ማለት እዩ። ኣብቲ ዘመን ናይ ሰይድና ኢብራሂም እዩ ከዓ ነይሩ። ትዝክሩ ተኾንኩም ከይዶም እቶም መላኢካ ከማን ንሰይድና ኢብራሂም በሺሮሞ፣ ክትወልድ ቆልዓ ኢልካ ኢሎሞ። ሰበይቱ እውን ስሒቓ፣ ኣነ ዓባይ ሰበይቲ ኣረጊት ሰበይትስ ከመይ ኢለ እየ ክወልድ ኢላ ሳራ ማለት እዩ። ድሕሪኡ ስሒቓ፣ መጀመርያ ስሒቓ ንዕኦም ክነጥፍኦም ኢና ምስ በሉ እቶም መላኢካ ተሓጒሳ ማለት እዩ። ካልኣይ ከዓ ክትወልዲ ኢኺ ምስ በልዋ ምስ በሸርዋ ስሒቓ ክልተ ግዜ ማለት እዩ። ስለዚ ብኡ እዮም ሓሊፎም፣ ብሰይድና ኢብራሂም ገይሮም ሓሊፎም ቅድሚ ናብኣቶም ምኻዱ ማለት እዩ። ድሕሪኡ ليبشروه ከይዶም ማለት እዮም بإسحاق عليه السلام፣ ብኢስሓቅ ክትወልድ ኢኻ ኢሎም ነጊሮሞ ማለት እዩ። إبراهيم عليه السلام سألهم፣ ድሕሪኡ ሓቲትዎም ማለት እዩ ሰይድና ኢብራሂም። قال فما خطبكم أيها المرسلون፣ ኣንቱም መልእኽተኛታት እንታይ ደኣ እዩ ጉድኩም፣ እንታይ ኢኹም ደኣ ደሊኹም ኢሎም። قالوا إنا أرسلنا إلى قوم مجرمين፣ ረቢ ልኢኹና ንዓና ናብዞም ሙጅሪሚን ዝኾኑ ሰባት፣ لنرسل عليهم حجارة من طين مسومة፣ እምኒ حجارة ማለት እዩ፣ من طين مسومة، مسومة يعني معلمة، يعني كل واحد مكتوب اسمه على حجر، سبحان الله. كل واحد له حجر خاص به مسموم معلم، مسمومة عند ربك المسرفين، يعني وصف آخر إسراف. وفي الآية أخرى تفصل لنا الذي حدث بين إبراهيم وهؤلاء الملائكة. ሕጂ እንታይ ኢሎሞ እቶም መላኢካ ማለት እዩ፣ ኢብራሂም ምስ ሓተቶም عليه السلام፣ ናበይ ደኣ ኢኹም ምስ በሉ፣ ንሕና ከምዚ ኢልና ክነጥፍኦም ኢና ናብዞም ህዝቢ እዚኦም፣ እዚኦም ሙፍሲዲን ዝኾኑ፣ እዚኦም ሙጅሪሚን፣ ንዕኦም እምኒ ያዕኒ ክንድርብየሎም ኢና። እዚ እምኒ ከዓ مسوم እንታይ ማለት እዩ? ኩሉ በኒ ኣደምሲ፣ ያዕኒ ኩሉ ኢንዲቪድ ኣብቲ ቦታ ዝነበረ በብሽሙ ተጻሒፍዎ። እታ እምንስ እከለ፣ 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 እከለ ተጻሒፋ፣ ኮነ ኢላ ንዕኡ ነቲ ሰብ ትወቅዕ ማለት እዩ። معلمة يعني كل واحد مكتوب اسمه على حجر፣ ኣብቲ እምንስ ተጻሒፉ اسمه፣ ሽሙ ማለት እዩ። سبحان الله። مسومة عند ربك للمسرفين، يعني مسرفين، مجرمين، مفسدين، معتدين፣ ኩሉ ዓይነት ሕማቕ ስራሕ እዩ رب العالمين ወሲፍዎም ማለት እዩ። ኣብ ሱረት العنكبوت 34። وصف آخر إسراف في الآية الأخرى تفصل لنا الذي حدث بين إبراهيم وهؤلاء الملائكة. ولما جاءت رسلنا إبراهيم بالبشرى قالوا إنا مهلكو أهل هذه القرية إن أهلها كانوا ظالمين. ሕጂ ኸዓ እንታይ ተወሲኽዎ? መፂኦም ሰይድና ኢብራሂም ክብሽርዎ እንከለዉ ይነግርዎ ኣለዉ ማለት እዮም። ናበይ ክኸዱ ከም ምዃኖም፣ ንሕና ናብዞም ህዝቢ እዚኦም ክንህልኮም ኢና፣ እዞም ቀርያ እዚኦም ኣብዞም ከተማ እዚኣ ዝነበሩ፣ إن أهلها كانوا ظالمين። እዚ ሕጂ መጠረሽታ ወስፍ ማለት ዝተባህልዎ ظالمين። ظالمين ከዓ በቃ ንዛልም እሞ ዛልም ማለት እዩ። እንታይ ክትብሎ፣ ዛልምሲ ካብ ዛልም ዝኸፍእ ነገር የለን። ስለዚ እንታይ ኢሉ? وصف آخر تجمعت أوصاف السوء على أحد كما تجمعت على قوم لوط። ፍጹም ቅድሚ ሕጂ ከም ናይ ቆሙ ሉጥ ሕማቕ ስራሕ፣ እከይ ስራሕ ተኣከበ ካራክተር ወይ ሹም ኣይሓለፈን። እዚኦም ህዝቢ እዚኦም ጥራይ እዮም። تجمعت على قوم لوط عليه السلام، يعني أخبث قوم مروا على الرسل، يعني እቶም ዝኸፍኡ ህዝቢ ዝበሃሉ እዚኦም ህዝቢ እዚኦም እዮም ማለት هؤلاء። فبدأ إبراهيم عليه السلام يجادلهم። ሰይድና ኢብራሂም ከም ዝትፈልጥዎ ያዕኒ ሓኑን እዩ፣ ጠይብ እዩ፣ ጥዑም እዩ፣ ያዕኒ ኣዋህ እዩ። እንታይ ኢሉ ማለት እዩ? ክካትዖም ጀሚሩ ነዞም መላኢካ። كيف ستحطمون سدوم ኢልዎም። ከመይ ጌርኩም ደኣ ክተጥፍእዎም ክትድምስስዎም? بدأ يفكر سيحطموا سدوم وفيها لوط። ምክንያቱ ሉጥ ኣብኡ ስለ ዘሎስ ከመይ ጌርኩም ደኣ ክተጥፍእዋ ኢኹም ኢሎም። فقال لهم أتهلكون قرية فيها 300 مؤمن؟ قالوا لا، إذا كان فيها 300 مؤمن ما نحطمها ኢሎም ማለት እዮም። قال فإن كان فيها 200؟ قالوا لا. قال فإن كان فيها 40؟ قالوا لا، لا نهلكها. قال فإن كان فيها 14؟ قالوا إذا كان فيها 14 ما نهلكها. قال فإن كان فيها واحد؟ قالوا حتى ولو كان فيها واحد ما نهلكها. قال فإن فيها لوط. جاء الأمر في القرآن ሕጂ ሰይድና ኢብራሂም ይካትዖም ነይሩ ማለት እዩ። 300 ዝኾኑ ሙእሚኒን እንተልዮም ትገድፍዎም ዶ? 200 ተኾ ወሃከዛ እቲ ቁፅሪ እንዳጉደለ እንዳጉደለ ማለት እዩ። ሕጂስ ወላ ሓደ ሰብ ተሃለወስ ክትህልክዋ ዲኹም? ይካትዖም ነይሩ ማለት እዩ። ንምንታይ? ሉጥ ከዓ ስለ ዘሎ ወዲ ሓዉ ንዕኡ እውን ከብሎ ይደለየ። ድሕሪኡ ቁርኣን ወሪዱ ማለት እዩ። قالوا إنا مهلكو أهل هذه القرية إن أهلها كانوا ظالمين قال إن فيها لوطا قالوا نحن أعلم بمن فيها ኢሉ ረቢ العالمين። لننجينه وأهله إلا امرأته كانت من الغابرين። ሕጂ ሰይድና ኢብራሂም ራህራህ ስለ ዝኾነ ፈሪሑሎም እዩ ዝካታዕ ነይሩ። ግን ረቢ العالمين ቁርኣን ኣውሪዱ እንታይ ኢልዎም ረቢ العالمين ኢሉ ማለት እዩ። ሽዑ قالوا إنا مهلكوها፣ ያዕኒ ክነጥፍኣ ኢና፣ እዛ ከተማ እዚኣስ ክትድምሰስ እያ ኢልዎም። ለኣኑ እቶም ኣብኡ ዘለዉ ዛሊሚን እዮም። ደሓር እንታይ ኢሉ ሰይድና ኢብራሂም ግን ሉጥ ኣብኡ ኣሎ እንድዩ እሞኒ። ረቢ العالمين ከዓ ኢልዎ نحن أعلم بمن فيها፣ ረቢ ይፈልጥ እዩ መን ኣብኡ ከም ዘሎ። لننجينه وأهله፣ ንዕኡን ንቤተሰቡን ክነድሕኖ ኢና፣ إلا امرأته፣ ብጀካ ሰበይቱ፣ كانت من الغابرين። ኣብ ሱረት العنكبوت 31 ስጋብ 32። نحن عندما نحطمها لن يكون فيها لوط، سنحطمها بعدما ننجي المؤمنين. وفي الآية الأخرى تشير إلى جدال إبراهيم عليه السلام، فلما ذهب عن إبراهيم الروع፣ ኣብ ሱረት ሁድ ማለት እዩ። الخوف، أي الخوف منهم لما جاءوه ولم يأكلوا ذهب عن الخوف وجاء بالبشرى وجاءته البشرى يجادلنا في قوم لوط። ስለዚ ኣብ ከምዚ ኣብዚ ቦታ እዚ ክንውድእ ኢና። ምኽንያቱ ሰይድና ኢብራሂም ተኻቲዕዎም፣ ረቢ العالمين ከ ኢልዎም መን ከም ዘለዉ ንፈልጥ ኢና። ንዕኡ ንሉጥን ንቤተሰቡን ከድሕኖም እየ፣ ነቶም ኣብኡ ዘለዉ ህዝቢ ግን ብምልኦም ክድምስሶም ኢሉ ረቢ العالمين ከም ዝወሰነ ይነግሮን ሰይድና ኢብራሂም ማለት እዩ። وأقول قولي هذا وأستغفر الله لي ولكم. سبحان اللهم بحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته. سعاد ካብ ስዊድን።